ሰላም ሰላም፣ ከመይ ትቕንዩ ዝተፈተኹም ተኸታተልቲ መደባትና? ብእነቕርበልኩም ትሕዝቶታት ከም ወትሩ ዕጉባት ክትኮኑ ተስፋና ሙሉእ እዩ። ኣብ ናይ ሎሚ ትሕዝቶና እምበኣር ብያሲን ሳልሕ ያኒ ዝተዳለወት ንርዝነት 20 ሰነን ንዝኽሪ ሰማእታትናን እትድህስስ ሰተሰምሃሪ ቦታኹም ዘርእስታ ሓጻር ጽሕፍቲ ነቕርበልኩም። ከም ወትሩ ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና ናብ ሙሉእ ትሕዝቶኣ ከነስክረኩም። ኣብዛ ደምካን ኣዕጽምትኻን ከስኪስካ፣ ብዓቢኡ ኸኣ መተካእታ ዘይብላ ሩሕካ ወፊኻ፣ ካብዞም ውድቀትካ ዝምነዩ፣ ለይቲ ከይደቀሱ ዝሓድሩ ናይ ግዳም ባዕዳውያን ወረርቲ ሓራ ዝገበርካያ መሬት ኮይነ፣ ምኡዝ ሽታ ሪሓን ናጽነት እናስተማቐርኩ፣ ገለ ንኽብርኻ ዝድርዕ እንተጸሓፍኩ፣ ጾር ናፍቖት ናይተን ታሪኽካ ክውቅጣ እምብዛ ዝህንጠያ ኣጻብዕተይ ከውጽእ ኢለ እምበር፣ እቲ ዝኸበደ መምዘኒ ኣልቦ ፍቕረይስ ኣብ ልበይ እዩ። መርሃዊ ከም ሽምካ መኺኽካ ንሓፋሽ ህዝብኻ ብርሃን እናለገስካ፣ ንስለ ክብረትን ልኡላውነትን ከተውሕስ ዝሓለፍካ ድንቂ ፍጥረት ዝዓለም ምዃንካ ዝፈልጥ ዘርኢ ከርስኻ እምበር ካልእ ክህሉ ኣይክእልን። ኣብዛ ፍልይቲ ንኽብርኻ ዝተወፈየት ዕለተ 20 ሰነ፣ ኣብ ዝባን ዘለኣለማዊ መዕረፊኻ ኮይነ ክሓናጥጥ እንከለኹ፣ ድርብ ሓላፍነት ተሰክመኒ ምህላውካ ኣንዳዕድየ እየ ዝፈልጥ። ኣነ ንስኻን ወነንቲ ክልተ ትንፋስ ክንስና፣ መንፈስናን ሕልናናን ግን ሓደ ምዃኑ እዩ ዝምስክር። መርሃዊ፣ ዝሞትካ እምበር ንዕላማ ህዝብን ሃገርን ዝተሰዋእካ ዘይመስሎም እንተ ደኣ ነይሮምን ሃልዮምን፣ እቶም ንኽብሮም ኣብ ዋጋ ዕዳጋ ደርብዮም ዘየጽግብን ዘየዕግብን ተረፍ መረፍ ዝምገቡ ከደምቲ ምዕራባውያን ሓይልታት ጥራይ እዮም። ክብርታትካ፣ ሕልምኻ፣ ጽቡቕ መጻኢ ወለዶኻ ንኽዘርጉ፣ ብተንኮል ጠይቀ ሜቂ ዒቕ ዝበለ መምርሒ ኣጀንዳ ኣብ ኣእምሮኦም ጼሮም ክጓዓዙ እንከለዉ፣ እንተ ንስኻ ግና፣ ድንቂ ማእለማ ሓቅን ዘይተንበርካኽነትን ብመስዋእትኻ ኣብ ልቢ ነፍሲ ወከፍ ወረስትኻ ወቂጥካዮ ሓሊፍካ ኢኻ። ንዘለኣለም እውን ኣብ ልብና ተወቒሩ ክነብርን ንዝመጽእ ወለዶ ድማ እናተሰጋገረ ዝነብርን እዩ። መርሃዊ፣ እዚ ሕጂ ተበጊስናሉ ዘለና ኣንፈት ምዕባለ ሒዙ ዘሎ ወፍሪ ቁጠባዊ ሓርነት፣ ካብቲ ንስኻ ዝኸፈልካዮ፣ ካብ ባሕሪ ብጭልፋ እምበር፣ ልዕሊ እቲ ንስኻ ዝለገስካዮ ትንፋስን ኣካልን ኣይከውንን። ምኽንያቱ፣ ናትካ ትውፊት ህይወት፣ ናትና ትውፊት ግና ረሃጽን ጻዕርን እዩ። እዚ ስለ ንፈልጥ ድማ ኢና፣ እንግድዓናን ኣእምሮናን ከይበቐቕና፣ ምግምጃ እዛ ኩሉ ዝበሃጊኣ ጎርዞ ኤርትራዊት መርዓት እነወፍዮ ዘለና። መርሃዊ፣ ንስኻ እኳ እቲ ትማል ዘርጊ ባዕዲ ካብ ስሩ ምሒኻ፣ ባና ብርሃን ህዝብኻ ጋህድን ዘለኣለማውን ህያውን ክትገብር፣ ዓወት ንሓፋሽ እናድመጽካ ግንባርካ ንዓረር ዘይበቐቕካ፣ እንታይ ኮይንና ኢና ደኣ ንሕና ኣብዚ ዓለም ገዚፍ መሳርያ ፍልጠት ዓጢቑ ዘሎ ዘመን፣ ሃገርና ናብ ምዕባለ ዘይንደፍእን ፍልጠት ዓጢቕና ፍሕሶ ተንኮሎም ዘይንበትኽን? ንበትኽን ፈረቓን እምበር፣ ኣሕዋትካን ደቅኻን እኳ ኢና። ደቅታ ኣብ ጎንኻ ዝተቐብረት ዋዕሮ ስውእቲ ምዃንና ድማ ኣጸቢቕና ኢና ንፈልጥ። መርሃዊ፣ ናብዛ ኣብ ጎንኻ ተጋዲማ ዘላ ዋዕሮ መርሃዊት ቁሊሕ ምስ በልኩ፣ ንሳ እውን ማንም ኣብ ዓለም ዘላ ሄዋን ዘይከፈለቶ መስዋእቲ ከም ዘለዋ ሕሹኽ ትብለኒ ኣላ። ዛንታኣ ዘይውዳእ፣ ክትሰምዖ ዘቖንዙ፣ ዝተኸስቦ ግን ዘደንጹ ዓወት ከም ዘለዎ ሓደ ምስክር ኣለዋ። ክትፈርየሉ ዝበሃገት ማህጸና፣ ስጋ ለበስ ሰብ ተሓሪሙ፣ ዘለኣለም ተኾሊዑ ዝነብር ናጽነት ከም ዝወለደ። ጽባቐ ንእስነታ ከይሃሰሰ፣ ዕድመ ንእስነታ ከይጸገበት፣ ኣደኣዊ ለውሃታ ሽቲ ዝተነጽፎ ሓመድ ዓዳ፣ ንሕና ስለ ዝተወለድናላ ድማ እንሀት ከቢራ ከቢዳ። ሕጂ ባህሪ ገጽ መሊሱ ምሳና ምስ ተመሓዘወ፣ ኣበዮም ክበጽሑ በዓል ገፈጥ መፈጥ? ቀደም እኳ ምስ ኩሉ ብድሆታቱ ኣእጋሮም ቀራሲምና፣ ንሓለውቲ ስጡሕ እኳ ከም ዘይበቕዑ ዝገበርና ኤርትራውያን ዶ ኣይኮናን? ዶስ ስጉሚ ጉዕዞና ህድኣት ዝዓብለሎ ዘገምታዊ ብምዃኑ ዝደቀስና እዩ መሲልዎም። ኣኻልብ ምዕራብ እንተነብሑ፣ ኣግማል ቀይሕ ባሕሪ ድማ ስጉምና ቀጻሊ እዩ። እቶም ዝመስሎም ዝዛረቡ፣ ብግፍዒ ህዝቢ ዝነብሩ፣ ሰብ ረብሓን ጥብቆናታቶምን ብፍልጠትና ዓለም ቀይርናያ እናበሉ ከግዕሩ ይውዕሉ ኣለዉ። ሓሻካ ሕማም ኣያታቶም ከም ጸብሒ ጽልልቲ እዩ ዘሽከርክሮም ዘሎ። ንሕና እንፈልጦ ዘይፈልጡ ምዃኖም ስትረፍ፣ እቲ ዝቐለለ ዓይንና ዓሚትና ብልብና ልብና ሩፍ ኢሉ እንተደቀሰ ኸኣ ብሕልናና ከም እንርኢ በቲ ሓደ ወገን፣ ብሓራም ዘምጽእዎ ሽሻይ ከደምቲ ተዓሲብካ ብጽፍረይ ንዝበለ ህዝቢ ሹት ዝብሉ በቲ ካልእ እንተኾይኖምስ፣ ደረጃ ፍልጠቶም ካብዞም ደረጃ ሳልሳይ ዓለም ኢኹም ዝብሉና ንታሕቲ ዝተነቕቶ ምዃኑ ንይዋህ እምበር ንዓናስ ፍጹም ኣይገርመናን እዩ። ውዕለትኩም ዝኽሕስ ኣብዛ ዓለም ዝተፈጥረ ፍጹም የለን። በየናይ መዐየሪ ክልካዕ እንተዝህሉ፣ ዓለም ፍትሒ ኣልቦ፣ ጸግዒ ርኹባት፣ ጽርዲ ትሑታት ክትከውን ተሰሪሑላ እምበር፣ ዋናኣ ከምኡ ገይሩ ስለ ዝፈጠራ ኣይኮነትን። ዓቕሚ ዘዝሰኣነ፣ ሓሰኻ ደንበ እናበለ ክኸስስ ኣብ ዝነብረሉ ዘሎ ግዜ ግና፣ ብህሎ ድኹማት ወጊድ ኢልና፣ በኣል ገፊፍ ዘይትድፈር፣ ንሕና ጥራይ እንሪኣን እንነብረላን ዓለም ኢኹም ኣረኪብኩምና። ዓለም ብዓለማ፣ ዓለምና ኤርትራ። ሃይማኖትና ኤርትራ፣ ሕልምና ኤርትራ። ዓወት ንሓፋሽ ድማ መወዳእታ ምዕራፍናን ማሕላ ስውኣትናን። እዚ ብትውፊትኩም ዝተረኽበ ዓለም፣ ጽባሕ መወከሲ ዝኸውን ሰነድን ታሪኽን ክትኮኑ ንዘለኣለም ሓሪግኩም ሰማእታት። ኦ መርሃዊ፣ ኦ መርሃዊት፣ ጽውየ እዞም ጓሓላሉ ናብ መንፈስኩም ተመሊሰ ክቕጽሎ እምበር ሓንጢጥካስ ዝውዳእ ኣይኮነን። እንተ ንስኹም ምስቶም ዝገደፍኩምሎም ሕድሪ ከየድፈሩ ኣሰር ኣሰርኩም ስዒቦም ኣብ ዙርያ ገነትኩም ከቢቦም ጅግንነታዊ ፍቕሪ ዝቕለቡ ዘለዉ ምዑታት ጀጋኑ ውሉድኩም ዘለኣለማዊ ሰተሰምሃሪ ቦታኹም። ክብርን ሞገስን ንዓኻን ንዓኽን ይኹን ሰማእታት።